ሎማዓንቲ ሻውዓይ ክፋል እውን ክንርኢ ኢና ኣሕዋት። ከምቲ ብዝሓለፈ ዝረኣናዮ ሻድሻይ ክፋል፣ ሎሚ ከዓ ሻውዓይ ክፋል ክንሪኣ ኢና። ስለዚ እንኳዕ ደሓን መጻኹም። ኣብ ሻውዓይ ክፋል ከም ወይ ኣብ ሻድሻይ ክፋል ዝረኣናዮ ናይ ገዚእካያ እታ ገዛ ምስ ገዛእካ ሞርጌጅ ስቴትመንት ዝብል ድሕሪ 30 መዓልቲ ሓንቲ ደብዳቤ ተላኢኻ ናብ ገዛኻ ትመጻካ እያ። ምኽፋል ክትጅምር ኢኻ ማለት እዩ። እታ ምኽፋል ትጅምራ ዘለኻ ወረቐት ኩለን እዘን ሕጂ ንብለን በዛ ሕጂ ንመፀን ንዕአን ዘተሓሓዘት እያ። ን30 ዓመት ድኻ ወሲድካ እታ ሞርጌጅካ፣ ን15 ዓመት ድኻ ወሲድካ፣ ን20 ዓመት ድኻ ወሲድካ፣ ከምዚ ዓይነት ክትመፀካ ሞርጌጅ ስቴትመንት ጠበልበል እንዳበለት ብፖስታ ተዓሽጋ ናብ ገዛኻ ትመፀካ። ኣብታ ዲዩ ዴት ኣብታ ዕለታ ክንከፍል ኣለና። ስዑ ኣብኣ ንሪኣ መጀመርያ ፕሪንሲፓል ክንርኢ ኢና። ኣብታ ወረቐትና ማለት እዩ። ፕሪንሲፓል እንታይ ማለት እዩ ንዝብል ነታ 280,000 ዝገዛእናያ ገንዘብና whatever ዳውን ፔመንት ንበሎ ድሓን 20፣ 260 በፂሓ ኣላ ንበላ። 260,000 ክንከዳ ኢና። እቲ 20,000 ሲ ዳውን ፔመንት ጌርካ ኢኻ ማለት እዩ። ሶ ነታ 260 ዝገዛእናያ ገንዘብና ናብዚኣ ዝኸይድ ገንዘብ እዩ ፕሪንሲፓል ዝኸብር ዝበሃል። ናብቲ ናህና ኣክቹዋል ሎን ናህና ወይ ከዓ ናብቲ ጥረ ገንዘብና ንብሎ ናብኣ ዝኸይድ ገንዘብ ኣብታ ከሪኦኩም ብታ ስቴትመንት ነዚኣ ፔይድ ኦፍ ዝገብር ናብዚኣ እንዳቐነሰ ዝቐንስ ናብዚኣ እንዳቐነሰ ዝቐንስ እቲ ፕሪንሲፓል ዝበሃል ገንዘብ ናህና እዩ። ነቲ ኣማውንት ሎን ኣማውንት ኢትሰልፍ። So I hope ክትሕዙኒ። እታ ገዛ 280 ገዚእና ኢና። ኣብ ዝሓለፈ ሰሙን ክሎዚንግ ጌርና ኢና። ኩሉ ዶኩመንትና ወሲድና ኢና ንገዛ። ሽዑ እታ ደብዳቤ ትመፃና፣ ተዓሽጋ ክትመፃና እያ። ስለዚ ኣብተን ትመፃና ኣርባዕተ ነገር ክንርኢ ኢና ማለት እዩ። እንታይ እዩ ዝብሎ? PI፣ PI ዲፐንድ ከም ድላይካ ማለት እዩ። ፕሪንሲፓል ጀሚርና ኣለና። ድሕሪ ኢንተረስት ክንመፅእ ኢና። ድሕሪ ፕሮፐርቲ ታክስ ክንመፅእ ኢና። ድሕሪ ኢንሹራንስ። ኣርባዕተን ማለት እዩ። ኣርባዕተን ተን ዝኽፈላ ዘለዋ ባና እየን። ኮርስ እቲ PMI ኣሎ። PMI ክብል ከለኹ ሞርጌጅ ኢንሹራንስ ምስኡ ኢንክሉድ እዩ። ኣብቲ ውሽጢ ክሳብ ዝኾነ ፀገም ዝበሃል የብሉን ማለት እዩ። ሶ እታ ፕሪንሲፓል ናብታ 260,000 ንኸፍላ ገንዘብ እያ ማለት እዩ። ንኣብነት 100,000 እንድሕር ሞርጌጅ ኣለና ኮይኑ፣ ለሰይ እዚኣ 260 ኣለና ኣለና ማለት እዩ። ንሕና ስቲል 260 ኣለና። ነዚ ፔይድ ኦፍ ክንገብሮ ኣለና። ነዚ በቃ ዜሮ ክንገብሮ ክንክእል ኣለና። 30 ዓመት ድዩ፣ 15 ዓመት ድዩ፣ 20 ዓመት ንዝወስደና ዓመታት ናብዚኣ ማለት እዩ። ፕሪንሲፓል ትበሃል እያ። ሶ ካልኣይቲ ከም ወያ ዝበልና PI፣ PI ማለት ኢንተረስት ሬት። እቲ ኢንተረስት ሬት እቲ ወለድ ንኽንደይ፣ ምኽንያቱ ንስኻ ባንኪ ብናፃ ኣይኮኑን ክቡኻ ዘለዎም፣ ወለድ ክረኽቡ እዮም ክቡኻ ማለት እዩ። እዚ 4% ወለድ ድኻ ወሲድካዮ፣ 5% ወለድ ድኻ ወሲድካዮ፣ ሕጂ ብዚ ሰዓት እዚ እኳ ከሪኦኩም እየ ድሓር 7% በፂሑ ኣሎ ማለት እዩ። ሄደክ። ሶ እዚ ከዓ ንኸፍሎ ኢንተረስት ንመን? ነቶም ባንክ በቲ ገንዘብ ዝሃቡና። ነተን 260,000 ክህቡና ሲ ክንድዚ ይኸውን ወለድ ጌርናልኩም፣ 4% ወለድ ጌርናልኩም ኢሎም ሂቦምና ማለት እዩ። እዚኣ ከዓ እታ ኢንተረስት ንኸፍላ ገንዘብ ከዓ ናብዚኣ ትኸይድ ማለት እዩ። ንባንክ ትኸይድ ኣክቹዋሊ። ሶ ማለት እዩ ዝኾነ ባንኪ ብናፃ ዝህበካ ገንዘብ የብልካን። ንሳ እያ ትብለካ ዘላ ኣብዚኣ ማለት እዩ። ትኽክል እዩ። ሶ ድሕሪ ግዜ እቲ ኢንተረስት ናቶም እንዳኸፈልካ እንዳኸፈልካ ትኸፍሎ ማለት እዩ። ሕጂ ኩሉ ሻዕ እንታይ ክኾን ኣሎ? እቲ ኢንተረስት ተኻኢሉ ፊክስድ ከም ወያ ዝበልና እዛ ቃል እዚኣ I love this። ፊክስድ፣ ፊክስድ፣ ፊክስድ። ያ ጃምፕ ክኾን የብሉን፣ ኣርሚ ክኾን የብሉን እንተተኻኢሉ። እዚ ነናቱ እዩ። ጃምፕ ዝኾነ ኣሎ፣ ኣርሚ ዝኾነ ኣሎ። እዚ just depend ኮመርሻል ካልእ ካልእ ሎን ካ እንድሕር ልዕሊ 600 ገለ እንድሕር ኮይኑ እቲ ይፈላለ እዩ። ግን ንስኻ ኣብ ገዛ ክሳብ ንዛረብ ዘለና ንሕና ብዛዕባ ሲንግል ፋሚሊ ሆም ኢና ንዛረብ ዘለና። ክሳብ ዝኾነ ኣብ ፊክስድካ ስፔሻል BOC ኣብ ፊክስድካ ክኾን ኣሎ። ድሕሪ ናብቲ ካልእ ቀፂልና ክንቅፅል ኢና ማለት እዩ። Interest is a price you pay for the borrowing the money። በቃ ንሱ ማለት እዩ። ሓንቲ ፀገም የለን። እዚ just ገሊፅና ኢና። Just ተወሳኺ ሓደ። So ንእሽተይ ከርእየኩም እየ። እታ ኢንተረስት ዴይሊ ሞርጌጅ ኢንተረስት ኣብ ዝሓለፈ እውን ርኢና ኢና፣ ግን እንታይ ትመስል እታ ዴይሊ ሞርጌጅ ኢንተረስት ድሓር ምስ ወዳእኩ ከርእየኩም እየ። ድሓን እዚኣ ረኣይዋኹም። ዴይሊ ሞርጌጅ ኢንተረስት መዓልታዊ ዝውስኽ መዓልታዊ ዝቕንስ ማለት እዩ። እቲ ንኣብነት ዘሎ ሕጂ ናሽናል ክንሪኦ ኢና ማለት እዩ። ካልኩሌሽን ኣለና ክንሪኦ ኢና። ሽዑ ሳልሰይቲ ነጥብና ፕሪንሲፓል ርኢና፣ ኢንተረስት ርኢና፣ ፕሮፐርቲ ታክስ ግብሪ፣ እዚ ከዓ ኣብ ዓመት ኣብ ዓመት ዝኽፈል እዩ ናይ ግድን ብዛዕባ እቲ ገዛ። እዚ ኩሉ ሻዕ ክልተ ግዜ ኢኻ ትኸፍሎ ኣብ ዓመት። ኣብ USA ወርሒ 2 ዕለት 15 ትኸፍሎ፣ እንደገና ከዓ ወርሒ 6 ዕለት 15 ትኸፍሎ። ክልተ ግዜ ትኸፍሎ ማለት ፍርቂ ፍርቂ ጌርካ ኣብ ዓመትካ ፕሮፐርቲ ታክስኻ ኣብኣ ተፃሒፋ ትመፅእ ማለት እዩ። እዚ ናይ ጋቨርንመንት እዩ፣ በቃ ፕሮፐርቲ ታክስ ምዃኑ ፈሊጥና ኣለና። እዚ ተጠንቀቕ፣ ኣብዚ ሉዝ ካይትገብር። ኣትሊስት 2 ዓመት እንተዘይተጋግየ 3 ዓመት እንተዘይከፊልካዮም ፕሮፐርቲ ታክስ they have ሓይሊ ኣለዎም ነታ ገዛኻ ክወስድዋ ክሸጥዋ ማለት እዩ። ነተን ዘይረብሓ ዕድኦም ክብሉ ሲ ራእዮም ኩሉ ሻዕ ንጠቃወሉ። እዚ ዝያዳ ናይ ታክስ ተዘይከፊልና፣ ናይ ዝኾነ IRS ተዘሊና፣ ናይ ገንዘብ ተዘሊና ፎርስ ይኾኑ እዮም። ናበይ እዮም ዝመፁ? ናብ ዘለካ ኣሰት እዮም ዝመፁ፣ ናብ ዘለካ ንብረት እዮም ዝመፁ። ናይ መንግስታዊ ነገር ናይ ካልእ ፀገም ኣይኮነን። ሊን እዮም ዝገብርዎ፣ ከምኡ ዝበልና ኣብቲ ኣካውንትካ ሊን እዮም ዝገብርዎ። ናይ መንግስቲ ዘብኦ ግን ናይ IRS ዘይከፈልካዮ ተሊካ፣ ናይ ፕሮፐርቲ ታክስ ዘይከፈልካዮ ተሊካ ግን ነቲ ዘለካ ኣሰት እዮም ዝመፁ። No matter what ኣትሊስት 3 ዓመት ገለ ዓመት ዕድል ይቡኻ እዮም። So be careful this. So don't play with the government ማለት እዩ። ኦኬ፣ እሱ ፐር ካልኩሌሽን ናይዚ ኣሎ። ነታ ገዛ እንድሕር ለሰይ ዲፐንድ ኤሪያ ካብ ከባቢ ናብ ከባቢ ይፍለይ። ገሊኡ ሓደ ነጥቢ ፐርሰንት፣ 1.2% የኽፍሉኻ እዮም ናይቲ ሎንካ ማለት እዩ። ገሊኡ ኸ ሃይ ይኸይድ እዩ። ስለዚ ዲፐንድ እንዳወሰኸ፣ ዓመታዊ እንዳወሰኸ ክኸይድ ከሎ እቲ ገዛኻ ዓመታዊ እንዳወሰኸ ክኸይድ ከሎ እቲ ፕሮፐርቲ ታክስ ከዓ ዓመታዊ እቲ ከዓ እንዳወሰኸ እዩ ዝኸይድ። ዓሚ ዝኸፈልካያን ሎሚ ዓመትን ሓደ ክኾን ኣይክእልን እዩ። ፊክስድ ኣይኮነን። ምክንያቱ ናይታ ገዛኻ ለሰይ ዓሚ ቫሊ ናታ ወይ ከዓ እቲ ገምጋም ናታ 260,000 እንተ ነይራ ድሕሪ ዓመት maybe 270,000 ክትኮን ትኽእል እያ። ስለዚ ስቲል እታ 1.2% እያ እንድሕር ኢልና ናይታ ኤሪያ ታክሲ ፐርሰንት፣ እታ 1.2% ከዓ እንደገና ካልኩሌት ትገብር ኣብዚኣ መፅያ ማለት። ስለዚ እታ ትኸፍላኻ ክትውስኽ እያ። ሶ ሞርጌጅካ ክልተ ነገር ይቀያየር እያ። ናይ 30 ዓመት ተወሲድካ ፕሮፐርቲ ታክስን ኢንሹራንስን ይቀያየር እዩ። ኩሉ ሻዕ እንታይ ዳውን ኣይትሪኦን ኢኻ፣ ንላዕሊ እዩ ክውስኽ እዩ። ምክንያቱ እንታይ እዩ? ንስኻ እቲ ገዛኻ ቫልዩ እንዳወሰኸ ስለ ዝውስኽ። ሶ ገሊኦም እንታይ ኣብሉኻ? ኖ ዓመት ሙሉእ ዓመት 3,000 ይኸፍል ነይረ፣ ሕጂ ግን ከመይ ገይሩ እዩ ሞርጌጅ 3,100 ኮይኑ ይብሉኻ። ወያ ሉክ ተ ኢስክሮ ዝበልና፣ እቲ ኢስክሮ ዝበልና ኢስክሮ ሉክ እየ ዝብሎም ኣነ። ፕሮፐርቲ ታክስ ን ኢንሹራንስ ንሱ ወሲኹ ኣሎ ማለት እዩ። ፕሮፐርቲ ታክስ ወላ ሓንቲ ትገብሮ ንኻ ወሲኹ እዩ በቲ ናቶም ካልኩሌሽን፣ በቲ ናይቲ ዘለኻዮ ከተማን ከባቢን እዩ። ኢንሹራንስ ግን ክትቅንሶ ትኽእል ኢኻ። ሶ እቶም ዘለውኻ ኢንሹራንስ ሄ ዓሚ ከም ዝኸፍል ነይረ ሕጂ ከም ዝቀይርኩም ለ ሶ ከተፈራርሖም ትኽእል ኢኻ። ካልእ ኢንሹራንስ ከተናዲ ትኽእል ኢኻ። ዘን ንሳ ዳውን ክትገብራ ትኽእል። ናይዚኣ ግን no way፣ ላይፍካ ትኸይድ እንዳወሰኸት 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 ትኸይድ እያ ማለት እዩ። ዘይተቋርፅ እያ። You don't need ከመይ ጌርካ ካልኩሌሽን ኣየድልየኩምን ብዙሕ፣ it's not important ማለት ኣይኮነን። ሶ ፕሮፐርቲ ኢንሹራንስ ከም ወይ ዝበልናዮ እዚ ኣገዳሲ እዩ፣ ውሕስነት ንዓኻ ማለት እዩ። እዚ ብዛዕባ እዚ ናይ በይኑ ክላስ እንታይ እዩ እቲ ፕሮፐርቲ ኢንሹራንስ ብባዕሉ ዝሓዘ ከምታ ናይ ልክዕ ኣብ ዝሓለፈት ናይ መኪና ኢንሹራንስ ቪድዮ ጌርና ኣለና። እዚኣ ኻ ልክዕ ናይ ገዛ ኢንሹራንስ ከዓ ከነምፅኣ ኢና ማለት እዩ። ሶ እዚ ከም ናይ ሪል ኤስቴት ክሳብ ዝኾነ ክትመፅያ ናይ ሆም ኢንሹራንስ ምዃና ማለት እዩ። ምዚኣ ከም ወይ ዝበልናዮ ክልተ ኢንሹራንስ እየን ዘለና ኣብ ኢንሹራንስ። ሓደ እዚኣ ናይታ ገዛኻ እዚኣ ብደገ ባዕልኻ ትገብራ እያ። ሓንቲ ኸዓ እታ PMI ዝበልና ከዓ ንሳ ከዓ በይና ኣላ። ፕራይቬት ሞርጌጅ ኢንሹራንስ ማለት እዩ። ኢንሹራንስ ትኸፍሎ እዩ። እዚ ዝኾነ ዲዛስተር ተጋጢሙካ፣ ፋየር ተጋጢሙካ፣ ሓዊ እንድሕር ኣጋጢሙ፣ ኮታስ ገለ ነገር ተኾይኑስ ኢንሹራንስ ኣሎ። እዚ ብዛዕባ እዛ ኢንሹራንስ እዚኣ በይና ቪድዮ ትወስድ ክሳብ ዝኾነት ኣብኡ ክገልፃ እየ ማለት እዩ። It will be stand alone lectures ማለት እዩ። በይና ክትመፅእ እያ። ሶ ሎማዓንቲ ክነጠቓልላ ናብዚኣ ኢና ክንመፅእ ማለት እዩ። ሶ እታ ድሕሪ 30 መዓልቲ ዝበልና እዚኣ እያ ክትመፅኣካ። እዚኣ ሞርጌጅ ስቴትመንት ተባሂላ ትፅዋዕ። ትሪእና ኣለኹም ክሳብ 13 ነጥብታት ሓደ ብሓደ ኣለዋና። ኣብዚኣ ክንሪአና። መጀመርያ ኣብ ቁፅሪ 1 ንሶም ነቶም ሌንደር ናትካ ናይቶም ዝኸድካዮም ባንኪ ኣብ ቁፅሪ 1 ሓበሬታ ናቶም ኣብዚ ኣላ። ኢንፎርሜሽኖም፣ ኔሞም፣ ስሞም፣ ቴሌፎኖም ናይ ባዕሎም ማለት ኣላ ኣብዚኣ። ቁፅሪ 2 ትኸይድ እቲ ሎን ናምበር ናትካ፣ እቲ ሎን ናምበር፣ እቲ ናትካ ሎን ናምበር ማለት እቲ ናምበር ኦፍ ናይቲ ኣብ ባንካ ከይድካ ዕዳ ዝሃለካዮ ሎን ናምበር ይመፅእ ማለት እዩ። ቁፅሪ 2 እቲ ፔይመንት ዱ ትኸፍለሉ መዓልቲ ወይ ከዓ ግዜ እዩ። መዓስ ከም ትኸፍል እቲ ፔይመንት ዱ ከዓ እንድሕር ወርሒ 4 ዕለት 1 2022 ይብሉ ኣሎ ንኣብነት ናይዚኣ ማለት እዩ። እታ ትኸፍለላ መዓልቲ እያ። ቁፅሪ 3 ኣማውንት ዱ ትኸፍለን ገንዘብ እዚአን ይብለና ኣሎ። 1829.71። እዚ ግን እንድሕር ደንጊኻ እብለና ኣሎ። እንድሕር ደንጊኻ ካብ 15 መዓልቲ ይበካ ኣሎ። ርኣይ ኣብዚኣ ንህልካ ቁፅሪ 4 ርኣይ። እንተ ደንጊኻ ካብ ወርሒ 4 ዕለት 15 ክልተ ሰሙን እንተዘይከፊልካያ ነታ ገዛኻ ሲ ፊ የእትውላ። ስለዚ ፔይመንትኻ ናብ 1989.71 ክኸውን ይብልና ኣሎ። ኦልሞስት ክንደይ ወሲኾምልካ ኣለዉ? ዳርጋ 160 ቅርሺ ወሲኾምልካ ማለት እዩ። ከም ኣይላ ተፃሒፋ ትመፅእ። ኣብዚ ተሂቦምና ዘሎ መዓልቲ ኩሉ ሻዕ እንታይ ኢና ተማሂርና ኣብ ዝሓለፈ? ACH ኣውቶማቲክ ፔይመንት ግበርዎ ካብ ባንክኹም። ንስኻ ሌት ኣይትኸፍልን፣ ኣይትድንግን፣ ክረዲትካ ኣይባላሽወልካን ካልእ ኣይባላሽ። ኣብዚ ሌት እንድሕር ኣርኢኻ ብሕልፊ ክልተ ወርሒ ክልተ ግዜ ኣሕዋት ብጣዕሚ ሃርድ እዩ። ኣብታ ናህታ ክረዲት ስኮርና ኔጌቲቭ ሬድ ይረአ። ስለዚ ሞርጌጅካ እንድሕር ኔጌቲቭ ሬድ ኣሊካ ንዝመፅእ ዓመት ክልተ ዓመት በቃ ዝኾነ ሎን ክትወስድ ዋላ ን5 ቅርሺ ክትልቃሕ ሽግር ኣለዎ። So make sure that ኣብታ ዕለታ ክትክፈል ኣለዋ። ኣብታ ዕለታ ክብል ከለኹ ካብ ዕለት 1 ክሳብ ዕለት 3 ዘሎ ሞርጌጅ ክኽፈል ኣለዎ። ትሚ ካብ ተመክሮ ኣነ እንታይ ክትገብር ኣለካ እዩ ዝብል ኣነ ኣውቶማቲክ ኬድካ ዕለት 1 ዕለት 1 ዕለት 1 ካብ ባንክኻ ኣውቶማቲክ ከም ዝኸይድ ድሕር ጌርካ very easy stress life እዚ ሲምፕሊፋይ ትገብሮ ኣለኻ። ዘጨንቕ የብልካ። ምስ መፀትካ ጥራሕ ኣብ ወርሒ ትሪኣ ንስኻ ኣበይ እንታይ ኢኻ ትርኢ ኢኻ ንዓኻ ዘድልየካ ተን እስክሮ እዘን ቃላት እዚኣ ትርኢ ኣለኻ እዚአን ኢኻ ትርኢ። እታ ታክስኻስ ኤንድ ኢንሹራንስካ ማለት ኣብአን ፍልልይ ናምበር ክትርኢ ትኽእል ኢኻ። ከምኡ ዝሓለፈ ዝረኣናዮ እቲ ካልእ ኣይፈላለን እዩ። እቲ ካልእ ናምበራቱ ክቀያየር ይኽእል እዩ። ፕሪንሲፓል ሃይ ነይሩ ድሓር ናብ ኢንትረስት ክለዋወጥ ይኽእል እዩ። ድሓን ከርእየኩም ቀፃሊ። ካልእ ግን ኣይቅየርን እዩ። እታ ኣማውንት ከዓ ኣይትቕየርን እያ። ጠቕላላ እያ ዘይትቕየር። ኣይትቕየርን እያ። ንምንታይ ክብለኩም ዘለኹ ናይ መን ኣማውንት እየ ዘለኹ ግን ናይታ ፕሪንሲፓል ናይታ ኢንትረስት ናይታ ትኸፍላ መወዳእታ ግን ክቀያየር ይኽእል እዩ። ብታክስን ብኢንሹራንስን ክለዋወጥ ይኽእል እዩ። So of course so make sure late payment ክህልወና የብሉን። ቁፅሪ 5 ፕሮፐርቲ ኣድረስ እታ ትውንና ዘለኻ ኣድራሻ ኣብዛ ክትፀሓፍ እያ። ቁፅሪ 6 እቲ ኣውትስታንዲንግ ፕሪንሲፓል ክንደይ ይኸውን ተሪፉካ ኣሎ። ወርሒ ወርሒ ስለ ዝመፀካ ናብቲ ከም ወይ ዝበልና ናብታ ፕሪንሲፓል ናብታ 260 ሽሕ ናህና ትኸይድ ገንዘብ ሲ ካብ ወርሒ ካብ ወርሒ እንዳጎደለት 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 ትኸይድ። So ዝሓለፈ ወርሕን እዚኣ ናምበር እዚኣ እንዳጎደለት እንዳጎደለት እዚኣ እታ ናህና ተሪፋሃና ዘላ ዕዳ ማለት እዩ። ቁፅሪ 6 እቲ ማቹሪቲ ዴት ዝበሃል ከዓ ትውድኣሉ ዕዳኻ መዓልቲ ወይ ከዓ ግዜ። ምክንያቱ እንታይ ኢና ኣለና ናይ 30 ዓመት ተወሲድካዮ ድሕሪ 30 ዓመት ዛዕለ እዚኣ ትፅሓፍ ማለት እዩ። ቁፅሪ 7 እቲ ኢንተረስት ናትካ ትሪኦሉ ትኸፍለሉ ዘለኻ ናይቲ ገዛ ማለት እዩ። እዚ እንታይ ኢልና ዘሎ ኣብቲ ኦክቶበር 2022 ኢልዎ። ንኣብነት ናይ ሳምፕል ካብ ጎግል ዘምፀኽዎ እዚ ሰብዚ ወይ ቫሪያብል ነይርዎ ማለት እዩ። ኢንተረስት ካብኡ ክቕይረሉ ማለት እዩ። ናትካ እንድሕር ን30 ዓመት ኮይኑ ፊክስድ ኢንተረስት ሬት ኢላ ትመፀካ እዚኣ ቃል 4.75። ቁፅሪ 8 እዚኣ ፕሪፔይመንት ፔናልቲ ዝበሃል ኣላ። ፕሪፔይመንት ፔናልቲ ማለት ንስኻ እንድሕር ለሰይ ነቲ ሎንካ ኣቐዲምካ ክትከፍሎ ተደሊኻ somehow like 1 to 2% ናይቲ ተሪፉካ ዘሎ ዘይተኸፍለ ሎን ፕሪፔይመንት ይገብሩልካ ማለት እዩ። Somehow easy money። So እዚ ገሊኦም እውን ፕሪፔይመንት ይገብሩ ኣለዉ ማለት እዩ። ድሕሪ ክትከፍሎ ደሊኻ ንስኻ ገንዘብ ኣሊካ ድሕሪ 5 ዓመት 6 ዓመት just ፕሪፔይመንት ኣይገብሩልካን እዮም። Just paid off ክትገብሮ ትኽእል ኢኻ። ገሊኦም ካብ ፕሪፔይመንት ኣለዎም። እዚ ክትኣቱ ከለኻ ክትፈልጦ ዘለካ እዩ። ግን እታ ፕሪፔይመንት ኣብ ዝኾነ ፕሪፔይመንት ኣገዳሲት እያ። ኣሕዋት ክትፈልጥዋ ዘለኩም ፕሪፔይመንት ኣለኒ ድዩ በልዎ። ናይ ምንታይ ንኣብነት ናይ መኪና እንተሊካ ሎን ኣቐዲምካ ክትከፍሎ ትደሊ ፕሪፔይመንት ኣለኒ ድዩ? የስ ኣለካ። ክንደይ እዩ? እቲ ናምበርስ ክትፈልጦ ኣለካ። Prepayment is important እዩ ማለት ኣቐዲምካ እንድሕር ንሓደ ሎንካ ንሓደ ገለካ ትኸፍሎ ተሊኻ ሲ ገለ ካልኩሌሽን ዝገብሩልካ ናምበር ማለት እዩ። ምክንያቱ ባንኪ usually they like it ኢንተረስት ክትከፍል ንዓኻ እዮም ደልይዋ። ምክንያቱ ናይ 30 ዓመት ኢንተረስት ክትወስደሎም ናይ 30 ዓመት መዓት ገንዘብ ክጥርፉ ማለት እዩ። ንስኻ ግን ኣቐዲምካ ድሕሪ 10 ዓመት ክትከፍሎ ትኽእል ኢኻ። Then ፕሪፔይመንት ኣለካ ብልካ ማለት እዩ። So it's not ብዙሕ ገንዘብ ኣይኮነን። እዚ ዘፍርሃካ ከፍርሃካ ኣለዎ ኣይብሎን እየ፣ ግን it's good ክትፈልጦ ኣለካ ክትሪኦ ኣለካ ማለት እዩ። ቁፅሪ 9 እቲ ካረንት ፔይመንት ሕጂ ንኸፍሎ ንኣብነት እዩ። ኣብዚ ከብርኤካ ፕሪንሲፓል ክንዲዚአን ይመፃ 386.46፣ ኢንተረስትኻ 1048.07። ሓሰብ እዚኣ ሕዝለ ኢኹም ኣብ ካልኩሌሽን ከርእየኩም እየ ኣብቲ ድሓር ማለት እዩ። ዋይ እቲ ኢንተረስት ሃይ፣ ዋይ እቲ ፕሪንሲፓል ናህና ናብቲ ናህና ናብቲ 260 ከዓ ውሕድ ራእይዎ። ናብቲ እዚኣ 380 ትኸይዳ ወርሒ ማለት እዩ። ኣብ ወርሒ ክብል ከለኹ ግን ኔክስት ማንስ ክትቀየር እያ። ንኣብነት 386 ሕጂ ኣላ ማለት እዩ። ኣብ ዝሓለፈ ወርሒ ክንደይ ነይራ? ዝሓለፈ ዝኸፈልናዮ ፔይድ ይብለካ ኣሎ፣ 384። ራእይ 2 ቅርሺ ወሲኻ መፅያ ኣብ ወርሒ። ናብ እዚኣ እታ ኣገዳሲት ናምበር ናህና እኮ እታ 300 ገለ። እዚ ንዕኦም ንኸፍሎም ዘለና እዩ፣ ብሰንኪ እቲ ዕዳ ዝሃቡና እዩ፣ ሽሕን ገለን። እታ ናህና እኮ እዚኣ እኮ እያ። ኣብ ዝሓለፈ ፕሪንሲፓል ዝኸፈልናዮ 384.93 ነይራ። ሕጂ ግን 386.46፣ ሜይቢ 2 ዶላር፣ ኢቨን 2 ዶላር ከማን ኣይኮነን፣ ሰንትስ ኣለዎ፣ ቅርሽን ገለመለን ማለት እዩ። ቀይራ። ኩሉ ሻዕ ባንኪ መጀመርያ ናቶም ገንዘብ እዮም ዝጥርፉ። ታሰብ ምክንያቱ ለሰይ ንበሎ 10 ዓመት ኬድካ ኢንተረስቶ መዓት ከፊልካ ከይድካ እንድሕር ሽዑ ክትጠጠው ተዘይልካ ፎርክሎጀር የጋጥመካ፣ ምዕፃው ማለት እዩ። እታ ባንኪ ይወስድዋ። እዚ ባላንስ ክንደይ ክመፅእ? ኣብ 10 ዓመት ተኾነ ናይ ሜይቢ ኣደኖ ናይ 60,000 ከፊልካ ኣከባቢ ንበሎ ናይ 200,000 ኣለዎም ስቲል። እቲ ቅድሚ ሕጂ ዝወስድዎ ነበሩ ኩሉ ኢንተረስት መዓት ገንዘቦም ንሶም ወሲዶም እዮም። That's why ሃብታም። 10 ዓመት ከይድካስ ነታ ናትካ ፕሪንሲፕል 200,000 ጥራሕ እንድሕር ተብፅሓ፣ ከርእየኩም ኣብቲ ካልኩሌሽን፣ 200,000 ተብፅሓ እንድሕር ኣሊኻ፣ ደን ሽዑ ፎርክሎጀር እንተጋጢሙካ ነታ ገዛ መፅኦም ክሕርጅዋ እንድሕር መፅኦም ሲ፣ ስቲል እቲ ዝሃቡኻ ገንዘብ ኣሎ፣ 200 ቅርሾም ክወስድዎ እዮም ማለት እዩ። So it's just how they work, banks ማለት እዩ። ኦኬ፣ እቲ ከምኡ ዝበልና እቲ ኤስክሮው እዚ ኣብዚኣና ኣለኹም 235.18 ናይ ምንታይ ናይ ታክስስ፣ ናይ ፕሮፐርቲ ታክስ and then ኢንሹራንስ ማለት እዩ። 235። ስለዚ ጠቕላላ ሬጉላር ማንዝሊ ናትካ ኣብዛ ሰዓት እዚኣ 1,669.71 ማለት እዩ። So total fee charges 160 ቅርሺ ናይ ምንታይ ፊ እዩ? ናይዚ ከም ዝበልና ሌት እንተ እቲኻ ማለት እዩ ናብ 1,820። That's why እዚኣ 1,829.71 ናሪኣ ዘላ ሲ ኣብ ዝሓለፈ ደንጊኻ ስለ ዝኸፈልካ ኢኻ እታ 160 እምበር ኣክቹዋል ናህና ሞርጌጅና 1,669.71 እያ ማለት እዩ። እዚኣ እያ። ግን ስለ ዝደንጎና እያ ናብ 1,800 ገለን ኮይና ዘላ። ጀስት ንምርዳእ ስለ ዘምፅኦ እዚ ትድንጉልኻ ማለት ኣይኮነን፣ ግን ፔይመንትካ እዚ እዩ ማለት እዩ። So ቁፅሪ 10 ከምኡ እያ ዝበልና ሌት ፊ እዚኣ፣ then ፔይመንት ረሲቭ ጌርና ኢሎም ትራንሳክሽን ናይ ካብዛ ወርሒ እዚኣ ክሳብ እዛ ወርሒ እዚኣ ናይ ዝሓለፈ ወርሒ ሲ የምፅልካ ማለት እዩ። ታንክ ዩ፣ ክንድዚ ከፊልካ ይብልካ ኣለዉ። ክንድዚ ሌት ከፊልካ፣ ክንድዚ ከዓ ሙሉእ ከፊልካ። ግን እዚ ኣሕዋት ዜሮ። Please don't make payment late on your anything, especially like ናይ ሎን ናትካ ፐርሰናል፣ ናይ መኪና፣ ናይ ገዛ፣ ናይ ገለ ክሬዲት ካርድ፣ ክሬዲት ስኮርካ ተባላሽ እዩ። Just over do that. ኣብ ክሬዲት ካርድ ኣብ ገለ መለ ያ it's okay፣ የጋጥም እዩ፣ ሌት ክኸፈል ይኽእል እዩ። It's not a big deal. ኣብዚ ግን be careful that ገንዘብ ጥራሕ ራእይዎ 160 ቅርሺ ከይዱ ኣሎ ማለት እዩ። ኦኬ፣ so past payment ዝሓለፈ ፔይመንት ብሬክዳውን ገይሮም ከም ዝበልና ናይ ወርሒ ክልተ ራእይ፣ ናይ ወርሒ ሰለስተ፣ ናይ ወርሒ ሰለስተ ሲ እታ ፕሪንሲፓል 384፣ እታ ኢንተረስት 1,049.60 ማለት እዩ። ደን ሽዑ እዚኣ እንታይ ክትኮን እያ? እዚኣ እንተወሲኻ እዚኣ ክትጎድል እያ። ምክንያቱ እዘን ክልቲአን ናምበር እዚአን ቶታል ሓደ ክኾና ኣለዎን። ክልቲአን ሲ the same ቶታልን ሲ ኣይቅየራን እየን ጠቕላላ እዚአን ክልቲአን። እተን ፕሪንሲፓል ኢንተረስት እተን ናምበር እዚአን ኣይቀየራን። ኣይቀየራን ክብል ከለኹ እቲ ኤስክሮ ክቕየር ይኽእል፣ ንሱ እንዳበዝሐ እንድሕር ከይዱ እዚ ናምበር ክብዝሓልካ ይኽእል እዩ። እዚአን ግን ፊክስድ እንድሕር ኮይና፣ እታ ኢንተረስት ናትካ ፊክስድ ትብል ቃል እንድሕር ወሲድካያ ኣይትቕየርን እያ እዛ ገንዘብ እዚኣ። እንታይ ግን ክኾና ይኽእላ? ፕሪንሲፓል እንዳዓበየ ኢንተረስት እንዳወሓደ፣ ፕሪንሲፓል እንዳዓበየ ኢንተረስት እንዳወሓደ እዩ ዝኸይድ። እንዳቐፀልካ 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 ምስ ከድካ ማለት እዩ። So 10፣ 12 እንታይ እዩ ዝብለና ዘሎ? ቶታል ኤስክሮ ናይ ዓመት ማለት እዩ። Paid year to date ማለት እዩ። ቶታል ዝኸፈልካዮ ናይታ ዓመት ንህለካ። ናይ ውሽጢ ዓመት ሲ ራእዮ ናይታ ሰለስተ ወርሒ ስርአ ፕሪንሲፓል 1,150 ጥራይ ከፊልካ። ኦልሞስት ኣርብሕዋ ላይክ ናይ ሰለስተ ወርሒ እዚኣ ብኣርባዕተ እንተርቢሕካያስ 4,000 ዶላር ኣከባብስ ናታ ፕሪንሲፓልካ ትኸፍላ። So 4,000 እንድሕር ካብተን 280 ኣጉዲል፣ 260,000 ዝወሰድናዮ እንተጉዲልና ሰሴት ክንደይ ኣለና? 256,000 ኣለና። That's very low. ትኸፍሎ ንስኻስ ውሕድ እዩ። So ኣብ ዓመት ክንድዚ ገንዘብ ካብ ጅባኻ ከይዱ ይብሉኻ ኣለዉ ማለት እዩ። No፣ ኣብ ዓመት ክብል ከለኹ ይቕረታ፣ ኣብ ሰለስተ ወርሒ ማለት እዩ። 3 months ክንድዚ ገንዘብ ካብ ጅባኻ ከይዱ። ካብዚ ዝኸደ ገንዘብ ግን እታ 1,150 ጥራሕ ነታ ናትካ ነታ ዕዳኻ ከፊልሃልካ እምበር ካልእ ናይ ናይ ኢንተረስት፣ ናይ ፕሮፐርቲ ታክሲ፣ ናይ ኢንሹራንስ ማለት እዩ። 4000 ኣከባቢ። ሶ መበል 13 ኢምፖርታንት ይብለና ኣሎ። ዝኾነ ንስኻ ፋይናንሻል ሃርድሺፕ ተሊካ ማለት ክትከፍሎ ዘይትኽእል እንድሕር ሽግር ኣጋጢሙካ ኮይኑ፣ ኣነ ስራሕ ድዩ ጠጠው ኢለ ገለ እንተ ደው ኢልካ ከተዘራርቦም ትኽእል ኢኻ። ገሊኦም ይሕግዙኻ እዮም፣ ን6 ወርሒ ከምዚ ክንገብረልካ ንኽእሉ ይብሉኻ እዮም። ሰምሃው ይረዳድኡኻ እዮም ማለት እዩ። ሶ ሽግር ኣለኒ፣ ኣብ ዝመፅእ ወርሒ ክኸፍሎ ኣይክእልን እየ፣ ከምዚ ከምዚ ካብ ስራሕ ተሰጉ እየ ገለገለ ተልካ፣ they have ኮሚኒኬሽን ክገብሩ ይኽእሉ እዮም። ሰምሃው ኮሚኒኬሽን ነናይ ባዕሎም ኣለዎም ማለት እዩ። ሶ ንሳ ኢና ክንመፅእ። ድሕሪ ቅድሚ ናብዚኣ ምእታወይ ናብታ ናተይ ስክሪን ከሪአኩም እሞ፣ ስቶፕ፣ ናብታ ካልኩሌሽን ክንመፅእ ኢና። እታ ሬት ዝበልናያ እዚኣ ግንፅላ እዩ ኩሉ ሻዕ፣ ግን መጀመርያ ሕጂ ሰዓት እዚ ክንደይ ኣሎ ሬት ትሪኦ ኣለኹም? 7% ኣሎ ብዩኤስ። እዚ ክብል ከለኹ ናሽናል እዩ። ሶ ሜይቢ ገሊአን ባንክሽ 6 ፖይንት ገለ ክባኻ ክእላ እየን፣ ገሊአን እውን 7 ክባኻ ክእላ እየን፣ ገሊአን 5 ክባኻ ክእላ እየን። እዚ ዕዳጋ፣ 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 ኣብቲ ሓለፍ ተምሃርናዮ ዕዳጋ ኣገዳሲ እዩ። ብጣዕሚ ዕዳጋ፣ ዕዳጋ፣ ዕዳጋ ማለት እዩ። ሕጂ ኦፍ ኮርስ ኢኮኖሚካሊ ካልእ ካልእ ስለ ዘሎ ኢና ኣብኡ ክንከይድ ኣይንደልን፣ ገዛና ከየባላሽወልና እምበር 7.02 በፂሑ ዘሎ፣ there is a reason why ከምኡ ኮይኑ ከም ዘሎ ማለት እዩ። ሕጂ ቅርብ ክዛረብ ኣይደልን እየ፣ ብድሓን ክንሰግራ። ሶ እዚኣ ኣለኩም ናይ 30 ዓመት ትወስድ ተኾንካ ናሽናል ከምዚኣ ትረኽባ ማለት እዩ ንስኻ። ግን ናሽናል ኣቨሬጅ ከምዚኣ ትወስድ ማለት እዩ። እንድሕር 15 years ኮይኑ ከዓ 6.42 ማለት እዩ። ሶሪ፣ 15 ዓመት ተኾይኑ ማለት እዩ፣ ይቕረታ። ጃምፖ ተኾይኑ እዚ 6.9፣ እዚ ናይ ባዕሉ ጃምፖ ፍልይ ዝበለ ኣርእስቲ እዩ በይኑ ማለት እዩ። ሶ 5/1 ኣርም፣ 30 years FHA ንህለኩም ራእዮ። 30 ዓመት FHA ራእዮ፣ ኢንተረስቱ ውሕድ ዝበለ እዩ። ምክንያቱ ኣብዚኣ እንታይ የእትዉ እዮም? PMI የእትዉ እዮም፣ ናይ ጋቨርንመንት እዮም። ኣትሊስት ይሕግዙኻ እዮም ማለት እዩ። ኦኬ። ሶ እቲኦም VA ዝበልናዮ ከዓ ኣብዚ ንህለ ማለት እዩ። ሶ እዚኣ እታ ኢንተረስት ንብላ ማለት እዩ። እዚአን እየን ሓፈሻዊ እዚአን። እታ ኢንተረስት ኩሉ ሻዕ ንኸይድ። ሶ ናብቲ ካልኩሌሽን ቁሩብ እንድሕር ከይድና፣ let's say ኣብነት ማለት እዩ። ኦኬ፣ ድሓን 400,000 ክንፅሕፋ ኢና ነዛ ገዛ ማለት። እዛ ካልኩሌሽን እዚኣ ኣገዳሲት እያ፣ ሕዝዋ ኣሕዋት። ካልኩሌተር ኔት ማለት ኣብዚ ብዛዕባ ኢንቨስትን ኣለኩም፣ ብዛዕባ ፋይናንስ፣ ብዛዕባ ዝኾነ እዚኣ ኩሉ ሻዕ ይጥቀማ ዝተባሃለ። It's easy to understand፣ ንክትርዳእ ብጣዕሚ ቀላል እያ ማለት እዩ። Probably you don't have to do any. So ንስኻ ሎንካ 400,000 ሓቲትካ ኣለኻ፣ ዳውን ፔመንት 20 ክትገብር ኢኻ ንበሎ፣ ን30 ዓመት ተርም ከዓ ኣቲኻ ዘለኻ፣ በታ ዘላታ 7.03 ምፅዋ ኣሎ ትሪኦም ኣለኹም፣ just automatic calculate ማለት። Let's say, let's go 5%. You know, that's too much. 7 ማለት። ኦኬ። ፕሮፐርቲ ታክስ ከመይ ኢልና ኢና እዛ ኤራ እዚኣ 1.2% ናይታ ሎንካ ናይታ ማለት እዩ። ናይታ ካብቲኣ ትመፅእ ኢልና እያ። እንደገና ሆም ኢንሹራንስ ካብ 1500፣ just an average ማለት እዩ። HOA fee እንተልዩካ ኮይኑ፣ ያ ገሊኡ ገዛ ኣሎ፣ ዜሮ ኣለካ፣ ላ፣ 45 ቅርሺ ንሃቦ ድሓን ንበሎ። PMI ኢንሹራንስ ግን 20% ስለ ዝኸፈልካ፣ ራእይዋ፣ 20% ስለ ዘላትካ ዜሮ እያ እዚኣ። You don't need it. So other cost ዝብለና ዘሎ፣ we don't need it. What we need other cost? There's nothing. So እንድሕር ካልኩሌት ጌርናያ እዚኣ፣ ንሕና ንኸፍሎ ኣብ ወርሒ 1717 እያ። ትሪእዋ ኣለኹም። እዚኣ ወርሒ ክብል ከለኹ ግን ኩሉ ኢንክሉድ እዩ። ፕሮፐርቲ ታክስ ኣትዩ ኣሎ፣ ሆም ኢንሹራንስ ኣትዩ ኣሎ። ንኣብነት ፕሮፐርቲ ታክስ ሕጂ ብዚ እንታይ ኢልና ኣሎ? 400 ቅርሺ ማለት እዩ። ሶ ሆም ኢንሹራንስ ከዓ 125 ቅርሺ። እዚ yearly, I gotta change this. Hold on. It should be, yeah, let's do it that way. Okay, it's fine. So property tax ኻ፣ home insurance፣ HOA fee ኩሉ ብዚ ኣትዩ ኣሎ ማለት እዩ። So ጠቕላላ ንስኻ ትኸፍለን ዘለኻ 1717.83። ኩለን እተን ኣርባዕተ እናሃለዋ ከምዚኣ። Principal and interest፣ property tax፣ home insurance፣ HOA fee እውን፣ HOA fee usually በይኑ ሌተር እዮም ዝሰዱልካ። ገሊኡ ምስቱ ሊንክ ዝገበረ ኣሎ፣ ገሊኡ ከዓ በይኑ ዝኽፈልካ ኣሎ። እዚ ብጣዕሚ ተጠንቀቑ፣ ናይቲ ከባቢ ማለት እዩ፣ ሆም ኦነር ኣሶሲዬሽን ማለት እዩ። So ንህጂ ንሎማዓንቲ የብልናን ክንገብራ ኢና ነዚኣ ግዜ እዚኣ ማለት እዩ። ግን HOA fee make sure that, I don't know፣ ናይ ባዕላ ቪድዮ ኢና ክንብላ እዚኣ ከዓ ናይ ባዕላ ቪድዮ ክትመፅእ እያ። HOA እንተሊካ በይና ሌተር ይመፅኻ እዮም፣ ገሊኦም ከዓ ምስቶም ሞርጌጅ እውን ዝሰድዎ ኣለዉ ካልኩሌተር ማለት እዩ። ክነቋርፃ ኢና ንሳ ማለት እዩ። So ንስኻ ናበይ እየ ክመፅእ ደልየ? እዚ ናብዚ ፔመንትካ እዚ ኩሉ ንብሎ ዘለና ክንደይ፣ 400 ሓቲትካዮም፣ 20% ዳውን ምስ ገበርካሎም 320,000 ሎንካ ኮይነን ማለት እዩ። ንህልዋ ከምዚአን ጥራሕ። እታ ዳውን ፔመንት ዝገበርካሎም ንስኻ 80,000 ከፊልካ ነዛ ገዛ እዚኣ። ቶታል ኣብ 30 ዓመት ሲ 618,418 ክትከፍል ኢኻ ማለት እዩ። ኢንተረስት ቶታል ክንደይ ትኸፍል ኣለኻ? 298,418። ሶ እቲ ፔይድ ኦፍ ትገብራ ወይ ከዓ ማቹሪቲ ዴት ዝበልናዮ ከዓ መዓስ ኢኻ ክትውድእ? 2053። You don't have to ከምዚ ኢሎም ከዓ ብኡ ሴት ጌርካ ትኸውን ኣይኮነን። ጀስት ነቲ ናምበር ግን ክትፈልጦ ዘለካ ክሳብ ዝኾነ ማለት እዩ። ሶ ኩሉ ሻዕ ንስኻ ካብ ጅባኻ ዝወፅእ እዚ ኩሉ እንድሕር ደሚርናዮ ካብ ጠቕላላ ኣብ 30 ዓመት ክሳብ 807,000 ከባቢ ካብ ጅባኻ ክወፅእ እዩ። እንታይ እንታይ ወሲኽና ኣሎ መሲልኩም? እቲ ፕሮፐርቲ ታክሲ፣ ፕሮፐርቲ ታክሲ ከባቢ ኣን ኣቨሬጅ በዚ ዘሎ ሰዓት ሕጂ 144,000 ናይ 30 ዓመት ትኸፈል ማለት እዩ። ሆም ኢንሹራንስ ከዓ 45,000 ኣከባቢ ትኸፈል ማለት እዩ 30 ዓመት። ሶ እዚ ኩሉ ተደሚሩ ካብ ጅባኻ ሲ 807,418 ይኸይድ ማለት እዩ። ሶ እቲ ተወሲኹ ማለት እዩ። ሶ ነዚ ዜሮ ንግበሮ ንግዜኡ፣ ምክንያቱ ኣይተርፈካኒ ኢንሹራንስ ዋላ ተኻሪኻ እውን ኣይተርፈካኒ ማለት እዩ። ማለት ፕሮፐርቲ ታክስ ከዓ ዜሮ ንግበሮ። እተን ቀንዲ ነተን ናህና ተኣሽሙ ኣብተን ናህና ክብል ድልየ ዘለኹ እየ። እተን ፕሪንሲፓል እንተን ኢንተረስት ዝብላ እሰነን እዩ ኢምፖርታንት እየን። ሶ ጠቕላላ ከምኡ ዝበልናዮ 1,717 ወርሓዊ ዝኽፈላ ማለት እዩ። ናብኣ መፂና ዘለና 618,000 ኩለን እዚኣ። ሕጂ ናብታ ትመፃኩም ኣብ ወርሒ ኢና ክንርኢ። ማንዝሊ ስኬጁዋል ክሊክ ክንገብራ ኢና እዚኣ። ኢንተረስትኻ ኣብ ወርሒ 7 ማለት ሕጂ ወርሒ 7 ዕለት 1 ኢንተረስትኻ እስክንደይ ክወስዱ እዮም? 1,333 ክወስዱ እዮም። ናብ ፕሪንሲፕል ናትካ 384። ተሪፉካ ዘሎ ባላንስ ናትካ 319,000። ምክንያቱ ክንደይ ኢና ኢልና? 320,000 እያ እንተሎና። ኣብ ዝመፅእ ወርሒ 7 ሲ ክንደይ ገንዘብ? 400 ከባቢ፣ 300 ገለን ቅርሺ ጥራሕ ኢኻ ከፊልካ ኣለኒ ዝብልና ዘሎ። ያ፣ እዚኣ ኢልኩም፣ ሶሪ፣ 384። ስለምንታይ ኢና ንሕና ሃይ ኢንተረስት ንኸፍል? ኣብ መጀመርያ this is how banks works ማለት ረኣይዎ፣ ትሪኦም ኣለኹም። ዓመት ሙሉእ፣ ዓመት ሙሉእ 300 ገለን ጥራሕ ትኸፍል። በቃ ኣብዚ ወርሒ 11 ከባቢ ናብ 400 ቅርሺ ገለ ኣትያ። ካብዚኣ ዘለኻ ተሪፈናኻ ዘለዋ ኣለኒ ናትካ ፕሪንሲፓል ማለት እዩ። ሓደ ዓመት ስራዮ፣ ሓደ ዓመት ሙሉእ ከፊልካ ስራዮ 315,000 ጥራሕ ኣሎ ኣለዎንካ፣ ከባቢ 5,000 ጥራሕ ከፊልካ ዓመት ሙሉእ። ናቶም ግን ረኣዮ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12 ጥራሕ፣ 12,000 ጥራሕ ብዘይካ 300 300 ከይደመርኩ ማለት እዩ። ንኣብነት እሱስ እንድሕር ደሚርካዮ ከዓ ላይክ ከባቢ 20,000 ንበሎ ዲኻ ከፊልካ ኣለኻ። ሶ ይር 1 ከምኡ፣ ይር 2 እውን ሞስትሊ ከምኡ። ኣብ መዓስ እያ ናትካ ትቕየረላ ንብል? ካብ 15 years፣ 20 years፣ ካብ 15 years ኣከባቢ ድሕሪ 15 ዓመት kind of the same። ራዮ ዳርጋ ማዕረ ክመፅእ ጀሚሩ። ሕጂ እቲ ትኸፍሎ ናትካ ፕሪንሲፓልካ ድሕሪ ፍርቂ ዝኾነ ፔይመንትካ ሲ ፍርቂ ምስ ከፈልካ እንድሕር ኬድካ ሽዑስ እቲ ኢንተረስትካ እንዳወሓደ ዝውሕደሉ። ኣብዚ ሪፋይናንስ የዋፅእ ዶ ንዝብል ሕቶ ትገብሮ ትኽእል ኢኻ ነቲ ኢንተረስትካ ንምውሓድ፣ ግን ሜክ ሹር ዳት እቲ ካልኩሌሽን ዘድልዮ እዩ፣ ዳታ ዘድልዮ እዩ። 15 ዓመት ፔይመንት ስእልካ ትገብር ነርካ ሲ እንድሕር ሪፋይናንስ እንድሕር ጌርካ እዩ ነቲ ገንዘብ ከተውፅእ ሪፋይናንስ ትገብሮ ትኽእል ኢኻ፣ ፀገም ኣይኮነን። እቲ ዘለካ መክሰብ ከተውፅኦ ትኽእል ኢኻ። ግን መሊስካ ዕዳ ናብ ኣናዘር 30 ዓመት ተኸታቱ ዘለኻ፣ እንደገና ከዓ ስዑ ሃይሎም ከዓ እቲ ዝዓበየ ኢንተረስት መጀመርያ ከዓ ክወስድዎ እዮም። ሶ ቢ ስማርት። ኣብዚ የድልየካ ድዩ ሪፋይናንስ? ካሽ ኣውት ተደሊኻ፣ ካሽ ተደሊኻ ምናልባት ሓደ 200 300 ባይ ዛት ታይም ሲ ብውሕዱ 300 400,000 ከሲባ ኣላ እታ ገዛ። ሕጂ ገዚእካ ድሕሪ 15 ዓመት ሲ 300 ሕጂ ገዚእካ ናብ 1 ሚልዮን ኣከባቢ ክትበፅሕ እያ ፎር ሹር ማለት እዩ። ኦኬ፣ እቲ ገንዘብ ስውፂኻ ኢንቨስት ክትገብር ትኽእል፣ ክሰርሕ ትኽእል፣ ቢዝነስ ክትለውጥ ትኽእል፣ ፀገም ዝበሃል ኣይኮነን። ጠቕሚ ኣለካ ካብ ትውፅኻ። ኪኑ ግን ኣብ ዕዳ ትኣቱ ኣለኻ ከም ዘለኻ ፍለጥ። ካልእ ንነዊሕ ዓመት ትወስድ ከም ዘለኻ ፍለጥ። ተተኻኢሉ እንታይ ክትገብሮ ትኽእል ኢኻ? ን30 ዓመት ዘይኮነ ኣብዛ ሪፋይናንስ እንታይ ክትገብራ ትኽእል ኢኻ? ሽዑ እንደገና ን15 ዓመት ትገብራ እታ ኢንተረስትካ እንተደሊኻ ማለት እዩ። ዓቕሚ እንተሊካ ነቲ ክትከፍሎ ትኽእል እንድሕር ኮንካ፣ ምክንያቱ ገንዘብ ምስ ኣውፅእካ ኣለኻ ኣብኡስ ናብቲ ሎንካ ክድመር እዩ። 15 years ትገብሮ ትኽእል ኢኻ። ተመሊሶም እዚ ኩሉ ዝኸድናዮ መዓት ኢንተረስት እናወሰዱስ ክወስዱልካ እዮም ማለት እዩ። So 15፣ 16 እዚኣ እያ ተትመፀካ ወርሓዊ ማለት እዩ። 18 እንዳቐነሰ ትሪኦም ኣለኹም፣ እንዳቐነሰ ናህና እንዳበዝሐ እንዳኸደ ናህና እንዳበዝሐ። So ባላንስካ መወዳእታ ኣለካ ኣብዚ 161 ኮይኑ ተሪፍካ ኣሎ ማለት ዝኸፍሎ። So ኣብዚ ባንክራፕት ተሓትት ንበሎ፣ whatever ፀገም ኣጋጢምካ ንበሎ፣ ኣብዚ ሰዓት 20 ዓመት ዝከፈልካስ ገለ ሽግር ኣጋጢምካ ኣሎ ንበሎ። መዓት ገንዘብ ይኾን በዚ ከፊልካዮም፣ ክንደይ ኢና ክንብሎ፣ መዓት ገንዘብ ይኾን ከፊልካዮም ሲ ነታ ገዛ ሸጥዋ መፂኦም ይሕርጅዋ፣ ስቲል 161 ሽሖም ክወስዱ እዮም። እዚ ኩሉ ፍርቂ በፂሕካ ኣለካ። በቃ 320 ምሽ ነይራ? Yeah, am I right? ናይ ማትስ ናተይ ኮሬክት ኮይነስ ኣብ 20 ዓመት ሲ ፍርቂ በፂሕካ ኣለካ እስኻ ነተን 320 ኣለወን። So 20 ዓመት ዝኸድካዮስ ንዕኦም እንዳኸፈልካ ትነብር ነርካ ማለት እዩ። ሕጂ እንታይ ሕማቕ ማለት ኣይኮነ። This is how works። ይረዳእኩም እየ ዘለኹ እምበር this is, I love this. Of course, that's how it is። ምክንያቱ 320 ሽሕ ካሽ ስለ ዘይብለይ ኣነ ናብዚ ዝኣቱ ዘለኹ ማለት እዩ። ንሶም ከዓ ኣስዋይ ከምኡ ዝጥቀሙ ዘለዉ ከዓ ምክንያቱ they know that, oh no, ገንዘብ ተረኪብካ ነዚ paid off ግበሮ ገለ ኣነ ኣይቀርባን። 5% ኢንተረስት ዋይ ተማሂርና ኣለና ብዛዕባ ስታክ። ኣብ ስታክ ከይደ ዘይከይድ ክሳብ 10%፣ 20% ገለ ዘይረክበሉ ከምዚ እናበልኩ ይኸይድ እምበር እንታይ ሽግር ኣለኒ? ጣጣ እውን የብለይ። ናይ 1700 ገለን እኮ እያ ቅርሺ እዚኣ እኮ። ገዛ ኸራይ እኮ ኣብ 20 ዓመት እታ ገዛ ኸራይ ሕጂ ትኸፍላ ዘለኻ ኸ ቦም ላዕሊ እያ ክትበፅሕ ማለት እዩ፣ due to inflation and economical things ማለት እዩ። ብዛዕባኡ ብዙሕ ነገር ክሳብ ዝኾነ። So this is እታ ብሬክዳውን ቴብል እዚኣ እያ። 21 ሽዑ መወዳእታ 30 ምስ ገበርካ that's ዜሮ ማይናስ ትኾን ማለት እዩ። 14 ትሪኦም ኣለኹም፣ ኢንተረስቶም ክወስዱ ምስ ጀመሩ ውሕድ ኮይኑ ማለት እዩ። ሕጂ ድሕሪ እዞም ቀዲሞም ዝመፁ ስድራና ንፈልጦም ኣሕዋትና ቤተሰብና እንተልዮም 20 ዓመቶም ሞርጌጆም ከፊሎም ድሕር ኮይኖም ሲ ሰምሃው ከምዚ ኣሎ ማለት እዩ። ሕጂ paid off ካብዚ ሰዓት paid off ክትገብሮ ድሕሪ 20 ዓመት paid off ክገብሮ no፣ ኢንተረስትካ ውሕድ እዩ። Don't just paid off። እቲ ገንዘብ ዋላ ረኪብካ ሲ ድሕሪ ነዊሕ ዓመት እንድሕር ኬድካ paid off ኣይትግበሮ፣ ምክንያቱ እቲ ገንዘብ ኣለካ፣ ናቶም ኢንተረስት ኢኻ ትኸፍል ዘለካ። ኦልሬዲ ኣብ ቅድሚት ከፊልካዮም ኢኻ ዘይተኣደነ ኣሽሓት፣ 1300፣ 1400 ርኢና ኢና ማለት እዩ። So this is important። ሕጂ እንታይ እዩ ኣብቲ ቀዳማይ ዓመትካ፣ 2 ዓመት፣ 3 ዓመትካ ዝተኻእለ መጠን ንስኻ ሞርጌጅካ እንድሕር ከም ዝሓለፈ ብሰንኪ ኮቪድ ክሳብ 2.6 ነይሩ። 10 ዓመት ከይድካ 2.6 ቀይሮ ንዝብል ሕቶ እያ ክትቅይሮ ትኽእል ኢኻ። 2.6 it's gonna be good። ነቲ ሃፍ ፐርሰንት ሃፍ ይኸውን ኢኻ ቀይርካ ዘለኻ። So 2.6 let's say 10 ዓመት ጌርካ ንበልካ 2.6 ረኺብካ ንበሎ ኣብዚ ማለት እዩ። So እቲ ዓመትካ እቲ 10 ከዓ እዚኣ ትቕንሳ ስት ናይ 20 ዓመት ክትገብራ ንኣብነት ነዚኣ ማለት እዩ። ካልኩሌት እቲ 10 ዓመት ኣየቋረፅካ። So still your payment is about that። ራእይዋ 1711 ማለት እዩ። Still the payment is about that። ግን ኣብቲ ትኸፍሎ ነበርካ ኢንተረስት ፍልልይ ኣለዎ ማለት ማንዝሊ ስኬጁል እንድሕር ኮይና ኣብቲ ትኸፍሎ ነበርካ ራእዮ that's a big big change። ፕሪንሲፓል ሃይ ሲቲ ኢንተረስትን ውሕድ ይወስድሎም። እቲ ሪፋይናንስ ገብሮ ከለካ ሲ like ስለምንታይ ኣነ ሪፋይናንስ ገይራ ድሕሪ 10 ዓመት ምስ ከፈልኩ ሲ ሪፋይናንስ ገይራ ድሕሪ 10 ዓመት ምስ ከፈልኩ ሪፋይናንስ ገብራ ከለኩ ካብ 5% ናብ 2.6 ስለ ዝረከብኩ እየ ቀይረ። ስቲል እታ ሎን ተርመይ ከዓ እንታይ ገይራ እተን 10 ዓመት ዝከፈልኩን ኣውፅአን፣ ምክንያቱ ሞር ኣይኮነ 30 እንተኮይና ንሳ ቁሩብ ዋላ ክህሰ እውን ኣይክእልን። ጀስት ካልኩሌሽን ዝህበኒ ነገር እዩ፣ ፀገም ኣይኮነን። ግን ሲምፕል ተርምስ ክትሪኦ ዘለካ ነገራት ክትቅይሮ ትኽእል ኢኻ። ገሊኦምስ 10 ዓመት ከፊለ ሕጂ ሪፋይናንስ ኣይገብሮን እዩ ገዛይ። ዋላ man, my friend, you paying 5% interest rate, check it። ቀይሮ ናብ 3% ዋላ ይኹን ንሱ ግን ንስኻ don't just touch it። ነቲ ዓመትካ ከዓ ቀይሮ እቲ ተርምካ ከዓ ኢኻ ትብሎ ማለት። 15 ምስ ከፈለ እንድሕር ፅቡቅ ሬት ረኪቡ ኮይኑ change it። 15 ከፊልካ ንኸ 15 ወሰዶ ትሎንካ። So this is how it works እቲ ካልኩሌሽን ማለት እዩ። So yeah, ማንዝሊ ፔመንት ካ 2200 ገለ ክመፅእ ግን just you kill them, you kill them። ብጣዕሚ ኢኻ ለዊጥካ ኢኻ ነቲ ኢንተረስት ካ ራያ ድሕሪ 15 ዓመት ራያ 800 700 ከምኣ ትኸፍል ነርካ ኣብታ ዝሓለፈት ኮላ ኣብታ ዝሓለፈት ኮላ እንድሕር ከድና 30 ክንገብራ ኢና እዚኣ ርኣያ። ኢንተረስትኻ 5% ነይራ። ሶሪ፣ ክመልሰልኩም ቀዲመ። ሕጂ እንታይ ትኸፍል ኣለኻ? 800፣ 700። ድሕሪ 15 ዓመት እየ ሪፋይናንስ ጌርካያ ካብ 5 ናብ 3 ግን ንሳ ከፊልካ፣ እዚኣ ከፊልካ፣ ሶሪ። Let me say again፣ ይቕረታ። ንስኻ ኣብዛ ሰዓት እዚኣ ሪፋይናንስ ጌርካ ናብ 3%፣ እንደገና እዚኣ ኻ ቀይርካያ ናብ 15፣ 15፣ ድሕሪ 15 ዓመት ሪፋይናንስ ጌርካያ። ካልኩሌት እንድሕር ጌርካያ፣ I know ፔመንት ክውስኽ ኣሎ፣ 2000ን ገለን ማለት እዩ። So እቲ ትኸፍሎም ዘለኻ ኢንተረስት ማንዝሊ እንድሕር ከይዱ፣ ራእዮ፣ 800፣ 700፣ 800፣ 700 ማለት እዩ። ድሕሪ 15 ዓመት ህዝቢ ዘለኹ እቲ የኽስበካ እና የኽስበካ። Then still፣ ነዚኣ 5% እያ ነይራ ንበልና፣ ነዚኣ ኻ 30 እያ ዘላ። ካልኩሌት ትገብራ። ድሕሪ 15 ዓመት ማንዝሊ ኻ ክንከዳ ኢና እዚኣ። I know እዚ ቁሩብ kind of tough እዩ። ሶሪ ኣሕዋት። ካልኩሌሽን ዘድልዮ ድሕሪ 15 ዓመት፣ 12፣ 15 years, still right, 900 something interest ትኽፈል ኣለኻ። I know ፔመንትኻ 1700 ቅርሺ እዩ። ኣብዚ ቀኒስካዮ ኣለኻ 1700፣ እታ 200 ቅርሽስ ሞር ናብቲ ከይዳ ናብቲ ፕሪንሲፓል ማለት እዩ። ኣብዚ እውን ፍለል ኣሎ። So to me እዚ ካልኩሌሽን ዘድልዮ ኮይኑ ናይ በይኑ ብዛዕባ እዚ ምስሉ ነምፅኦ ፀገም ኣይክህልዎን እዩ። This is how it works ማለት እዩ። So ናብታ መወዳእታ ክመፅእ እዚኣታ ትመፀና ማለት እዩ። እንቋዕ ሓጎሰና። ክላስና ሸውዓተ ክፋል ዝወሰደ ወዲእና ኣለና። እዚ ክብል ከለኹ ግን ኣነ፣ ንሕና ሲንግል ፋሚሊ ሆም ኢና ተዛሪብና። መዓት እዩ። ናይ ካልእ እንድሕር ከይድና፣ ናይ ኮመርሻል እንድሕር ከይድና፣ ናይ ካልእ እንድሕር ከይድና፣ ናይ ካልእ እንድሕር ከይድና ብዙሕ ነገር እዩ ዘጠቓልል ማለት እዩ። ብዛዕባ ነታ ንስኻ ትነብረላ ሲንግል ፋሚሊ ሆም ክንደይና ጀሚርና? ብውሕዱ ሰለስተ ቤድሩም ክትኮን ኣለዋ፣ ክልተ ከዓ ባዝሩም ክትኮን ኣለዋ ኢና። ኣን ኣቨሬጅ ከዓ ስኩዌር ፊታ ከዓ ከባቢ 1700 ኣከባቢ ማለት እዩ። ሎት ናታ ከዓ ዘሶኬ ከባቢ 3000 ሎት። እዚኣ ነዛ ገዛ እዚኣ ወዲእና ኣለና። እንታይ ከይዳ እንታይ ኣቢላ I hope ተረዲእና ክንከውን ተስፋ ይገብር። እዚ ዕለት እዚ ናይ ዝሓለፈ ሰሙን ኣሕዋት ኮንግራ። እዚ ክብል ከለኹ we may come ማለት ክንመፅእ ንኽእል ኢና። ብዛዕባ ኮመርሻል ሪል ስቴት ከነምፅእ ንኽእል ኢና ማለት። እዚ ክብል ከለኹ ኢንቨስትመንት ፕሮፐርቲ እዚታት ከነመፅእ ንኽእል ኢና። ብሕጂ ክንደይ ክፋል ዘለና፣ እንታይ ይገብረና፣ ኣብ ቅድመና ዘሎ ንሪኦ ኢና። So ብዛዕባ ቢዝነስ ምግዛእ እውን ክንመፅእ ንኽእል ኢና፣ ንሪኦ ኢና። ስታርት ኣፕ ቢዝነስ ክብል ከለኹ እቲ ስክራች ባዕልኻ ትጅምሮ ቢዝነስ እውን ክንመፅእ ንኽእል ኢና። እንዳ ቀምቃሚ ዲኻ ክትጅምር ትኽእል ዋላስ እንዳ ምንታይ ኢኻ፣ whatever እውን ክንመፅእ ንኽእል ኢና። እዚ ስኪልስ ንዓኻ ዘድልየካ ስኪልስ፣ ክእለት ሞያ እውን እዚ እውን ምስቲ ስራሕካ ክንመፅእ ከለና ኤዱኬሽን etc። እዚ ክብል ከለኹ እዚታት ኮመርሻል ናይ ሪል ስቴት ተወዲኡ ኣሎ ማለት ኣይኮንኩን ዘለኹ። ብዙሕ ነገር ምስዚ ኮመርሻል፣ ምስዚ ኢንቨስትመንት ፕሮፐርቲ፣ ምስዚ ባይን ቢዝነስ፣ ምስኡ ስታርት ኣፕ ቢዝነስ፣ ምስኡ ዝተኣስር ኩሉ እቲ ሪል ስቴት ክመፅእ እዩ ማለት እዩ። So thank you so much. I think so we got it done. ሸውዓተ ክፋል ኢና ርኢና ዘለና። Free to go, Brahim. Oh, amazing. ብጣዕሚ ፅቡቅ መግለፂ መምህር ደሱ። I think it was, yeah, ዕዉት ዝኾነ ሸውዓተ ክፋላት እዩ። ሓፂር ምስል እምበር ሓፂር ኣይኮነን። ክልተ ወርሒ ሙሉስ ብሓንሳብ ኣለና ኣብዚ ቀዳም ቀዳም ማለት እዩ። So መጀመርያ መምህር ደሱ፣ እዚ ኩሉ ዝሃብካና ፍልጠት ማለት ክንደይ ፅዒርካሉ፣ ደኺምካሉ፣ ኤክስፐሪንስ ተመክሮ ዘበልካሉ ከምዚ ጌርካ ብነፃ ዝሃብካና ከነመስግነካ ንደሊ። ኣነ ባዕለይ ብውልቂ ብዙሕ ስለ ዝተምሃርኩ ማለት እዩ። I hope እቶም ካልእ ምሳና መፂኩም ዘለኹም ከዓ ብዙሕ ተማሂርኩም ትኾኑ ከምዚ ከማይ። ብተወሳኺ ካብ መጀመርያ ክሳብ መወዳእታ ኣብዚ ናይ ሪል ስቴት ኮርስ ኣብዚ ናይ ሲንግል ፋሚሊ ሆም ዝተኸታተልኩምና ከዓ ብጣዕሚ ከነመስግነኩም እንደሊ። ምክንያቱ ንስኹም እንተዘይትህሉ ንሕና ከዓ እቲ ናትና ኣፍልጦ ሼር ክንገብሮ ኣይምኽኣልናን ነርና ማለት እዩ፣ which is ዕጋበት ዝገብረና። So thank you፣ ከየመስገናኩም ክንሓልፍ ኣይንደልን ኢና። እቶም ኣብ ዩቱብ ትከታተሉ ከዓ ልክዕ ከምኡ፣ of course ግዜ ስለ ዘይብልኩም እምበር ምእታው ፀሊእኩም ኣይኮንኩም ማለት ኣይኮነን። ስለዚ ንኩልኩም ብሓፈሻ ብስም ፊደል ፋይናንስን መምህር ደስበልን ከነመስግነኩም ደሊ። Thank you very much. I think ናብ ሕቶን መልስን ከይድና ሕጂ መስለኒ።